ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስኩልኹም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ከምት ኩሉ ጊዜ መዓልታው ንካፈሎ ናይ መዓልት ቃል ናይ ህይወት ቃል ነዚ መዓልት ዝኸውን ናይ ህይወት ቃል ድማ ሎም ክንሪና ማለት እግዚአብሔር ድማ በዝትሰምዖ ቃል ንመዓልትኩም ከሳግረኩም ክብርን እግዚአብሔር አምላኽ ይኹን ሎሚ አቦና ምንጭና ይዝብል ቃል ክንሪና አቦና ምንጭና እዩ አሜን መጽሐፍ ቅዱስ ወንጌል ዮሐንስ ምዕራፍ 1 ካብ ጥቅስ 11 ጀሚረ ከምበልኩም ናብቶም ናቱ መጸ እቶም ናቱ አይተቀበሉን ነቶም እተቀበሉዎ ዘበሉ ኩሎም ብስሙ ንዝአምኑ ግና ውሉድ አምላኽ ክኾኑ መሰል ሃቦም ንሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብአይ ዘይተወለዱ እዮም praise god hallelujah ጎይታና ኢየሱስ ክርስቶስ ናብዚ ምድሪ ዝመጸ እግዚአብሔር ዝምንጩ ህይወት ንኸካፍለና እዩ እግዚአብሔር ስሙ ይባረኽ እታ በክርስቶስ አቲናያ ዘለና ህይወት እዛ በክርስቶስ ተቀቢልናያ ዘለና ህይወት እዛ አቡ ዘላ አባና ዘላ ህይወት ማንንም አይኮነን ምንጫ እግዚአብሔር ይምንጫ ምክንያቱ መጽሐፍ ክዛረብ ከሎ እቶም ብስሙ ዝአመኑ ዘበሉ ውሉድ አምላኽ ክኾኑ ይዝብል ውሉድ አምላኽ ክኾኑ መሰል ሃቦም ውልድነት ብምጽጋዕ አይኮነኒ ውልድነት ካብ ወላዲኻ ብምውላዲኻ ትኾኖ በኻላ አዘራርባ ውሉድ አምላኽ ክንከውን መሰል ተዳኣ ተዋሂቡና ካብ አምላኽ ዝወፀ ካብ አምላኽ ዝተወልደ አምላኽ ዝምንጩ ህይወት አባናሎ ማለት እዩ እግዚአብሔር አምላኽ ስሙ ይባረኽ አቦ ማለት ምንጪ ማለት እዩ አሜን ስለዚህ አቦ ምንጭ ካብ ኮነ ንሕና ድማ ደቂ ትልዑል ካብ ኮና እቲ ልዑል ዝምንጩ ህይወት አውሽጥን አሎ እዛ ሎሚ ኣብ ምድሪ ክንገዝአላን ክንስልጥነላን ንክርስቶስ ድማ ከነኽብረላ ተዋሂባትና ዘላ ህይወት እግዚአብሔር አቦ ዝምንጫ ህይወት እያ አሕዋት ኩሉ ንምንጭ ይዝመስል نحنا دما نمنچنا إنا نمثل سلازي منچنا أتلعل كابكونا منچنا برهان كابكونا نحنا دما برهانينا منچنا تببنيا كابكونا نحنا دما تببنيا تاتينا منچنا حيال كابكونا نحنا دما حيالاتينا مخنياتو كله نمنچيز مثل سلازي السو بتسو زبنا حيلي بتسو زبنا عقمي بتسو زبنا كله أبيوت كنجز ناي እግዚአብሔር فقاديو أملاخ انت دا أخوينو ناي هيوتنا منشي كلهم بخلون أبيوت نعنا زدلينا زبلا زخونلنا እግዚአብሔርيو مخنياتو እግዚአብሔር منشنا خبكونا تببنا نسو حيلنا نسو كألتنا نسو مستوعلنا نسيو نمنتاي تتبهالا السي منشنا ኢየሱስ ክርስቶስ አባይና ባኹም ንዑ በመእማን አትያትና ዘላ ህይወት ማንንም ዝምንጫ ማንንም ዝመንበሪ አይኮነት ኖ በኃይለ አምላኽ በጸጋ አምላኽ በጥበብ አምላኽ በኽእለት አምላኽ ትነብር ህይወት ያባና ዘላ ምክንያቱ እዛ ባና ዘላ ህይወት ናቱ ስለዝኾነት መጽሐፍ ቅዱስ ቀዳማይ ቆሮንጦስ ወስደኩም ክብርን እግዚአብሔር አምላኽ ይሁን ቀዳማይ ቆሮንጦስ ምዕራፍ 1 ካብ ጥቕሲ 28 ስጋ ዘበለ አቅድመ አምላኽ ምእንቲ ከይምካሕውን አምላኽ ነቲ አነ ገለኤ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነ ሓረ ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብቲ ካብ አምላኽ ንጥበብ ንጽድቅን مقداسن مدحنن زخونلنا
ክርስቶስ ይኹም ርኢኹም ኣሕዋት እግዚአብሔር ምንጭና ስለዝኾንና እግዚአብሔር ዝምንጭ ህይወት አባና ስለዘላ እዛ ናትና ህይወት ንጥበብ ንምድሓን ንቅድስና ንጽድቂ ክርስቶስ ይኾይኑላ ዋይ ተተባሃለ እሱ ዝምንጭ ህይወት ስለዘላትና ሃሌሉያ ሃሌሉያ أحوات لو ما حدا نجار كتحساسبكم كلهم بكلهم كريستوس كوينولكم يمو بدجز الله خناتات ندار أخو ما يتنبرو سب كم من شخم نسب ندار أخو ما يتنبرو جباهم كم من شخم نجباهم ندار أخو ما يتنبرو سرحكم كم من شخم نسرحكم ندار أخو ما يتنبرو نو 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 السوء تقدم بكريستوس ما نازنا بره هيوتيو حجيجن ما نما يكونن منشنا ما نما يكونن منبرنا منشنا تلعليو نتقبب نمستوعل نبلتقنا نبرخ نخلو السو خينولنا يو بتسو زخونلنا مخان دما نحنا أبيوت بزح نجزينا يسوع كريستوس نزل عالم قويتاي لو ما حد سب كمزي لأوج أبيوتي كلن بخلن أملاخي منش أيو يبال حد سب أملاخي منش أيو كم منش أي زنبر كم منش أي زبقس بمنش أي زتتعبونو أب زمن هيوتنا منشنا خسع زي قارت معباينا مفراينا أي قارت غنيو منشنا دما زي قارت هفتام فساسيو السو دما እግዚአብሔርዩ መጽሐፍ ቅዱስ ወንጌል ዮሐንስ ምዕራፍ 15 ወንጌል ዮሐንስ ምዕራፍ 15 አነ ናይ ሐቂ ጉንዲ ወይኒኤ ተኻሊኡ ኸኣ አቦዩ እቲ አባይ ዘሎ ፍረ ዘይፈር ዘበለ كل جنفر يرحقه نتفرز فرز بلا جنفر جنا عزيم انت خفري يجريو نسخاتكم كأ سالات زنجركم كال درو نتصحانكم عبايت صنعو عنونا بخاتكم جنفر عبدون دويني انت زيت أنا كبرؤسو كفري كم زي كقل نسخاتكم عباي انت زيت أناكم كوميكم اتقون دويني أنا جنافرو نسخاتكم يخم بجكاي حنتك واحد جبرو أي تقولون يخممو أتا أبايز أن أنون أبو نسيو بزح فرز فري هاليلويا قويتانا يسوع كريستوس زجرم نجاري جلي تقولنا أنا جندويني إلو أنا فرود ما نسخم يخميلو زجرم نجاري أحوات جنفر أبغون دزولو هيوتي زكافل جنفر أبغون دزولو فريز جلس جنفر جلاتي هبتو جنديو نحنا دما نايت كل زغل كريستوس ጨናፍር ካብኮና አብኡ ዘሎ ሃብቲ አብኡ ዘሎ ፍረ አብኡ ዘሎ መልአት በአና ጌሪ ይዝረአ ስለዚ ሎም ንርእስኻ ከም መርአይ ክብር ትሉዕል ጌርካ ፍለጣ ንርእስኺ ከም ገላጺት ሃፍቲ ትሉዕል ጌርክ ፍለጥያ እቲ ምንታይሲ ጨንፈር ዘለዎ ፍረ ንጥቕሙ ብዙሓት ክነብር ንደገ ዝገልጾ ጉንዲ ዘሎ ወፍረ ንጥቕሙ ብዙሓት ክኸውን ዝገልጾ ብጨንፈር ጌርዩ እግዚአብሔር ድማ አብኡ ዘሎ ፍረ አብኡ ዘሎ ክብሪ አብኡ ዘሎ ጸጋ አብኡ ዘሎ ጣዕሚ ንፍጥረት ንጥቕሙ ዝገልጾ ብጨናፍር ጌርዩ ጨናፍር ትሉዕል ሪፕሬዘንታቲቭ ናቱ ገለጽቲ ናቱ አምባሳደራት ናቱ ሃብቱ ገለጽቱ ፍሪኡ ገለጽቱ ንሕና ኢና ስለዚ ጉንድና ሃፍታም እሞ ኩሉ ግዜ በአና ዝግለጽ ነገር الله لو ما حدا سبي أوج أنا جلاتي كبرت العلي أنا جلاتي هبتت العلي أتمنتايسي هوتي مسؤول تطابق يقولوا أملاخ سماي زمعلتي نايفر معلت خبروا لكم شالوم لازم قد عبد يوم ما يكمل